ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ? እዚ መደብ ጉዳይ ኣብ ዘተ እዩ። ብናይ ሎሚ ሒዝናዮ ዘለና ዛዕባ ድማ ብዛዕባ ምሕደራን ዕቃበን ሻርክ ዝህስስ ክኸውን እዩ። ነዚ ልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና ዶክተር ዘከርያ ዓብደልከሪም፣ ተሓጋጋዚ ፕሮፌሰር ኣብ ኮሌጅ ስነ ፍልጠት ማይ ነፍሒ እዩ። ዶክተር ዘከርያ፣ ናብ ስቱድዮና እንኳዕ ደሓን መጻኻ። እንኳዕ ደሓን ጸናሕካ። እዚ ዕድል ዝሃብኩምኒ ኸኣ የቐንየለይ። ሓራይ፣ የቐንየልና። ስለዚ ከምዚ ክጠቕሶ ዝጸናሕኩ ብዛዕባ ምሕደራን ዕቃበን ሻርክ እዩ እዚ ናይ ሎሚ ሒዝናዮ ዘለና ዛዕባ። እሞ ኣገዳስነት ምሕደራን ዕቃበን ኣብ ስነ ህይወታዊ ብዙሕነት ብኸመይ ይግለጽ? ኦኬ፣ ብመጀመርያ ኣብታ ናይ ስነ ህይወታዊ ብዙሕነት ወይ ከዓ ብዛዕባ ናይ ሃብቲ ባሕሪ ቁሩብ ምዝራብ ከድልየና እዩ። እዚ ኸኣ እንታይ እዩ? እዚ ፊሸሪስ ንብሎ ሃብቲ ባሕሪ ማለት እዩ። ከም ተተካኢ ጸጋታት እዩ ዝሕሰብ። ብዙሕ ጸጋታት ኣሎ እንድዩ። ገሊኦም ጸጋታት ተተካእቲ እዮም፣ ገሊኦም ተተካእቲ ኣይኮኑን። ሕጂ ዓሳ ህይወታዊ ስለ ዝኾነ ተተካኢ ጸጋ እዩ ማለት ይራብሑ እዮም፣ ይበዝሑ እዮም። እንተ ደኣ ብግቡእ ሒዝካዮም ንነዊሕ ግዜ ክንጥቀመሎም ንኽእል ማለት እዩ። እንተ ደኣ ብኣገባብ ዘይሓዝናዮም ግን እቲ ናቶም ቁጽሪ ኣዝዩ ትሒቱ ክሳ ክገብሩ ይኽእሉ እዮም፣ ክጸንቱ ይኽእሉ እዮም። ካብ ምጥቃም ከዓ ንሕና ንሕረም ማለት እዩ። ስለዚ ሃብቲ ባሕሪ ከምዚ ካብ ኮነ፣ ሃብቲ ዓሳ ከምዚ ካብ ኮነ፣ ብዛዕባ ምሕደርኡ ዝምልከት ብዙሕ ጥንቃቐ ከድልዮ እዩ ማለት እዩ። ምኽንያቱ ብቐጻሊ ክንጥቀመሉ እንተ ደኣ ኮይንና ንዓሳ፣ እቲ ናቱ ኣጠቓቕማና ከዓ ውሑስ ክኸውን ክኽእል ኣለዎ። ውሑስ ዝገብሮ እንታይ እዩ? እቲ ናይ ምርባሕ ዓቕሞም ኣብ ግምት ኣእቲኻ ኢኻ ክትምዝምዞም ትኽእል ማለት እዩ። እንተ ደኣ ካብ ዓቕሙ ንላዕሊ መዝሚዝካዮ ንነዊሕ ክጸንሕ ኣይክእልን እዩ። ሕጂ እታ ምሕደራ ኣብዚኣ ትመጽእ። ምሕደራ ክንብል ከለና ነቲ ንጥቀመሎም ዓይነት ዓሳታት፣ ካብኣቶም ሓደ ሕጂ ሻርክ ማለት እዩ። በቲ ናቶም ናይ ባህርያዊ ናይ ምውላድን ናይ ካልእን ኩነታት ኣብ ግምት ኣእቲና ኢና ንገብሮ። ሕጂ ኣብ ሻርክ እንታይ ርኢናዮም? ምሕደራ ናቶም ብጣዕሚ ኣገዳሲ እዩ። ምኽንያቱ ስዒብና ከም ንሪኦ ብጣዕሚ ኣገደስቲ ስለኾኑ እቶም ሻርክ ማለት እዮም። ስለዚ ምዕቃቦም ብጣዕሚ እዩ ዘገድስ። ምስኦም ምስዚ ዝኸይድ ከዓ እንታይ እዩ? ሻርክ ክንብል ከለና ክልተ ዓይነት ኣለና። ከም ዓሌታት ብዙሓት ዓይነት ሻርክ እዮም። ገሊኦም ዓይነት ሻርክ ቁፅሮም ኣዝዩ ትሑት ስለ ዝኾነ ንክግፈፉ እውን ዘይግባእ ዓይነት እዩ። ምኽንያቱ ክዕቀቡ ዘለዎም እዮም እዚኦም። ንዖም ሕጂ ክንዕቅቦም ኣለና። ክንሕዞም እውን ኣይንኽእልን ኢና። ምኽንያቱ ብኣህጉራዊ፣ ብኣህጉር ደረጃ ክንሪኦ ከለና ቁፅሮም ኣዝዩ ትሒቱ ስለ ዘሎ እንተ ደኣ ሒዝናዮም ክፀንቱ ስለ ዝኾኑ ማለት እዩ። ነዚኦም ሕጂ ምዕቃብ ንብሎ። ምሕደራ ንብሎ ዘለና ግን ነቶም ብብዝሒ ዝርከቡ እንተ ደኣ ገፊፍናዮም ዘይጉድኡ ዓይነት ሻርክ ወይ ካልኦት ዓይነት ዓሳ፣ ንዓቶም ከዓ ከምዚ ዓንተወይ ክብሎ ዝፀናሕኩ ምእንቲ ቁፅሮም ኣዝዩ ኣፀቢቑ ከይጎድል እንታይ ንገብሮ ማለት እዩ? ምሕደራ ንገብሮ። ምሕደራን ምዕቃብን ሕጂ በበይና በበይና ክንሪኦ ማለት እዩ። ስለዚ ባህርያት ሻርክ እንታይ ይመስል? ኣብ ሃገርና ክሳብ ክንደይ ዝኣኽሉ ዓሌታት ሻርክ ኣለውና? ሕጂ ሻርክ ብዓይኒ ስነ ፍልጠት ክንሪኦ ኮይና፣ ብዓይኒ ስነ ህይወት ክንሪኦ ከለና ካብቶም ካልኦት ዓሳ ፍልይ ዝበለ እዩ። ወላ እውን ኣብቲ ኣመዳድባ ክንሪኦ ከለና ሻርክ ንበይኖም፣ ሻርክን ምስኡ ዘለዉ ኣዝማዱን ንበይኖም እዮም ግሩፕ ዝኾኑ ካብቶም ካልኦት ዓፅሚ ዘለዎም። ሕጂ ሻርክ ብሓፈሻ ክንሪኦም ከለና ዓፅሞም ከምዚ ናይ ካልኦት ዓሳ ተሪር ዓፅሚ የብሎምን። እዚ ካርቲሌጅ ንብሎ ልምሉም ዓሳ ዘለዎም እዮም እዞም ሻርክ እዚኦም። ሓደ ካብቲ ድፈልዮም ካብቶም ካልኦት ዓይነት ዓሳ እሱ እዩ ማለት እዩ። እቲ ካልኣይ ድፈልዮም ካብቶም ካልኦት ዓሳ እቲ ባህርያቶም እዩ። ሻርክ፣ መብዛሕትኦም ሻርክ ንኻልኦት ዓሳ እዮም ዝበልዑ። ኣብቲ ናይ ኢኮሲስተም ክንሪኦ ከለና ሕጂ ቶፕ ፕሬዴተርስ ኢና ንብሎም። ቶፕ ፕሬዴተር ማለት ነቶም ሳዕሪ ዝበልዑ ዘይኮኑስ ነቶም ዓሳ ዝበልዑ ዓሳ እዮም ዝበልዑ ማለት እዮም። ኣብቲ ክሳይ ላዕሊ እዮም ዝስርዑ። ስለዚ ኣብ ላዕሊ ስለ ዝስርዑ ብቁፅሮም ውሕድ ዝበሉ እዮም። ናቹራሊ ቁፅሮም ውሕድ እዩ። ውሕድ ስለ ዝኾነ እንተ ደኣ ኣጉዲልካዮም ከዓ ብዝያዳ ቀልጢፎም ክፀንቱ ይኽእሉ ማለት እዩ። ሓደ እሱ እዩ። ካልኣይ ሻርክ ኣብቲ ናቶም ምውላድ ምፍራይ ፍልይ ዝበሉ እዮም ካብቶም ካልኦት ዓሳታት። መብዛሕትኦም ዓሳታት ክፋረዩ ከለዉ ብእንቃቑሖ ወሊዶም እዮም ዝፋረዩ። ሻርክ ግን ነቶም ንኣሽቱ ኣብ ከብዳ ሒዛ ጸኒሓ እያ፣ ብህይወቶም እዮም ዝውለዱ ማለት እዩ። ልክዕ ከምዚ ናይ ማማልስ ዝበላ ንበሎ፣ ከምዚ ናይ ኣጥበውቲ ዓይነት እዩ ማለት እዩ። ከምኡ ስለ ዝኾነ እቲ ክትወልዶም ትኽእል ቁጽሪ ናይ ውላድ ኣዝዮም ውሑዳት እዮም። ኣብ ከብዶም ክትሕዞም ትኽእል ሲ ውሑዳት እዮም ማለት እዩ። ዓሳ ግን እቶም ካልኦት ዓሳ እንቃቑሖ እዮም ዝውልዱ። እቲ ቁፅሪ ናይ እንቃቑሖ ክውለድ ዝኽእል ኣዝዩ ብዙሕ እዩ፣ ኣሽሓት እዩ፣ ሓደ ሓደ ግዜ መላይን ክኸውን ይኽእል እዩ። ስለዚ ካብ ሓንቲ ካልኦት ዓሳ ንረኽቦ ቁፅሪ ናይ ውላድ ኣዝዩ ብዙሕ ክኸውን ከሎ ካብ ሻርክ ግን ውሑዳት ኢና። ስለዚ ሻርክ ቁፅሩ ምስ ዝጎድል ንክትካእ ዘድልዮ ግዜ ኣዝዩ ብዙሕ እዩ ማለት እዩ። እዚ ከይኣክል ሻርክ ምስ ተወለደ ድሕሪ ነዊሕ ዓመታት እዩ ክወልድ ዝኽእል። እቲ መጀመርያ ከምዚ ዓቕሚ ኣዳም በፂሑ ንብሎ ሰብ ማለት እዩ ክወልደሉ ዝኽእል። ኣብ ሻርክ እቲ ዓመታት ኣዝዩ ነዊሕ እዩ። ስጋብ 13 ዓመት፣ ስጋብ 12 ዓመት እዮም ዝፀንሑ። ገሊኦም ከዓ ካብ 7 ዓመት ስጋብ 12 ዓመት ከይወለዱ ዝፀንሑ ማለት እዩ። ስለዚ እዚ ነዊሕ ግዜ እዚ ከይወለዱ ስለ ዝፀንሑ ቀልጢፎም ናይ ምፍራይ ዘለዎም ዕድል ዝወሓደ እዩ ማለት እዩ። ምክንያቱ እዚ ዝገብሮ ዘሎ ከዓ እንታይ እዩ? ከምዘን ካልኦት ኣጥበውቲ ንብሎም ንምሳሌ ኣብ ከብዶም ስለ ዝሕዝኦም ይጥነሱ ስለ ዝኾኑ ማለት እዮም። ሕጂ እቲ ገስቴሽን ፔሪየድ ኢና ንብሎ። እቲ ገስቴሽን ፔሪየድ ኣብ ሻርክ ነዊሕ እዩ፣ ስጋብ 2 ዓመት እዩ ዝበፅሕ። ስለዚ ሻርክ ንፋሪ ብዙሕ ግዜ ስለ ዘድልዮ እንተ ደኣ ጎዲሉ ከዓ ፀቢቑ ክጎድል ስለ ዝኽእል እቲ ቁፅሪ ዕድል ንክወሃቦ ኣብ ምሕደራ ብፍሉይ ክረኣይ ክኽእል ኣለዎ ማለት እዩ። ምሕደርኡ ፍሉይነት ክህልዎ ኣለዎ ማለት እዩ። እዚኣ ብዛዕባ እቲ ናይ ባህርያት ኮይኑ ኣብቲ ዓይነታት ናይ ዓሳ ኣብ ቀይሕ ባሕሪ፣ ቀይሕ ባሕሪ ከም ንፈልጦ ብሃብቲ ዓሳ ብጣዕሚ ሃብታም እዩ። ኣብቲ ዳይቨርሲቲ ናይቲ ስፒሽስ እውን ብዙሕ ዝበለ እዩ ማለት እዩ። ግን ኣብዚ ናይ ሻርክ ክንሪኦ ከለና እቲ ቁፅሮም ኣዝዩ ብዙሕ ኣይኮነን። ምክንያቱ ብጠቕላላ 500 ስፒሽስ ወይ ከዓ ዓሌታት ናይ ሻርክ ክህልዉ ከለዉ ካብዚኣቶም ሓደ 29 ስጋዕ 30 ዘለዉ ጥራሕ እዮም ኣብ ቀይሕ ባሕሪ ዝርከቡ። ስለዚ ብቁፅሪ ክንሪኦ ከለና ካብ 500 ኣብ ዓለም ሙሉእ ዝርከቡስ 29 ጥራሕ እዮም ኣብ ቀይሕ ባሕሪ ዝርከቡ። እዚኦም እውን መብዛሕቶም ኣብዚ ናትና ዳሕራይ ከም ንሪኦ ኣብዚ ናትና ቀይሕ ባሕሪ ብብዝሒ ኣለዉ። ሕራይ፣ ፅቡቕ ዶክተር ዘክርያ። ስለዚ ስለምንታይ እዮም ግን ሻርክ ኣብ ደረጃ ምፅናት ዝርከቡ ዘለዉ ይበሃል? ሕጂ ከምቲ ክብሎ ዝፀናሕኩ ሓደ እቲ ባህርያቶም እዩ ከምኡ ዝገብሮም ዘሎ፣ ማለት ብዙሓት ስለ ዘይወልዱ፣ ደንጊዮም ስለ ዝፋረዩ፣ እዚታት ንክባዝሑ ዕድል ኣይህቦምን ኣሎ። ስለዚ ቁፅሮም ብሓንሳብ እዩ ዝጎድል። ሓደ እሱ እዩ። ካልኣይ ብተፈጥሮ ቁፅሮም ኣብ ባሕሪ ዝርከቡ ሻርክ ውሑዳት እዮም። ምክንያቱ ከምቲ ዓተበይ ዝበልክዎ ቶፕ ፕረዴተርስ ስለ ዝኾኑ፣ ኣብቶም ስጋ ዝበልዑ፣ ኣብቶም ዓሳ ዝበልዑ ካልኦት ዓሳ ስለ ዝምርኮሱ ማለት እዩ። ስለዚ ሓደ ሻርክ ንክነብር ክንምንታይ ካልኦት ዓሳ የድልይዎ እንታይ ኢልና ኣዝዮም ብዙሓት ከድልይዎ እዮም። ሓደ ከምዚ ናይ ክሳይ ክንሪኦ ኢና፣ ኣብ ናይ መሬት ክንሪኦ ንኽእል ኢና። ቁፅሪ ናይ ሳዕሪ ዝበልዑ እንስሳታት ኣዝዩ ብዙሕ እዩ። ንዖም ሳፖርት ንክገብሮም፣ ንዖም ክስከሞም ዝኽእል ከዓ እቲ ብዝሒ ናይ ሳዕሪ እውን ኣዝዩ ብዙሕ ክኾን ኣለዎ። ግን ቁፅሪ ናይቶም ሃደንቲ ንብሎም እንስሳታት ኣብቶም ሳዕሪ ዝበልዑ ማለት እዮም፣ እዚኣቶም ቁፅሮም ክውሕድ እዩ ናቹራሊ። ምክንያቱ እንተ ደኣ ክነብሩ ኮይኖም ብዙሓት ካብቶም ሳዕሪ ዝበልዑ ክበልዑ ስለ ዘለዎም እዮም። ሕጂ እዚ ካልኣይ ሽግር ናይዞም ሻርክ ኣብ ምሕደራ ዘገድሰና ዘሎ ቁፅሮም ኣብ ዓለም ውሑድ ስለ ዝኾነ እዩ። እዚኣ ካልኣይቲ እያ። ሳልሳይ ኣብዚ ናይ ፊሸሪስ ክንመፅእ ኢና። ሕጂ ሻርክ ብብዝሒ እዮም ዝህደኑ ዘለዉ ኣብ ዓለም። ምክንያቱ ሻርክ ንብዙሕ ነገራት እዮም ንጥቀመሎም። ሓደ እቲ ስጋኦም ከም መግቢ ንጥቀመሉ ኢና። እቲ ናቶም ልቢ፣ እታ ሊቨር ናቶም፣ እታ ከብዲ ንዘይቲ ኢና ንጥቀመላ። እቲ ናቶም ቆርበት ንክዳን መስርሒ ንጥቀመሉ ኢና። ብዝሒ ስለ ንጥቀመሉ ብዝሒ ይተሓዝ ኣለዎ ማለት እዩ። ሕጂ ግን ዝያዳ ነቲ ሽግር ዘጋድዶ ዘሎ እንታይ እዩ? እቲ ናቶም መንፈርፈርታ እታ ፊን ንብላ ንዓ ጥራሕ ቆሪፆም ብክቡር ዋጋ ናብ ፋር ኢስት ትሸየጥ እያ። ናብ በዓል ሆንግ ኮንግ፣ ናብ በዓል ቻይና ማለት እዩ። ኣብኡ ምናልባት ኣንቂፆም ጥሒኖም ከም ሻርባ ገይሮም እዮም ዝሰትይዎ። ዋግኡ ኣዝዩ ክቡር እዩ። ብክቡር ስለ ዝሸየጥ ኣብቲ ናቶም ሬስቶራንት ካብዞም ገፈፍቲ ዓሳ ክገዝእዎ ከለዉ ከዓ ብክቡር ዋጋ እዮም ዝገዝእዎ። ስለዚ ኣብ ሙሉእ ዓለም፣ ኣባና ጥራሕ ዘይኮነ ኣብ ሙሉእ ዓለም እዚ ሻርክ ፊን ዝበሃል ዓብዪ ጠለብ ዘለዎ ክቡር ዝኾነ ፕሮዳክት እዩ ማለት እዩ። እዚ ከዓ ነቶም ዓሳ ንክጎድሉ ዓብዪ ስታይ ኮይኑ ኣሎ፣ ዓብዪ ፀገም ኮይኑ ኣሎ። ምክንያቱ ነዘን ሻርክ ፊን ንክብሉ ብብዝሒ ይሕዝዎም ኣለዉ። ሕጂ ሞ ከዓ ምናልባት ዝያዳ ንሻርክ ፊን፣ ንፊን ኢሎም እዮም ዝሕዝዎም ዘለዉ እምበር ንስጋ ተባሂሉ እውን ኣይተሓዝን ዘሎ። እቲ ናይ ስጋ ዋጋ ሕስር ዝበለ እዩ። እቲ ናይ ፊን ዋጋ ክቡር ስለ ዝኾነ ዘለዉ ዓይነት ሻርክ ይህደኑ ኣለዉ ማለት ቁፅሮም ይጎድል ኣሎ። እዚኣ እታ ካልኣይቲ እያ። ኣብ መጨረሻ ብሳልሳይ ደረጃ እውን እቲ ዓብዪ ፀገም ድኸውን ዘሎ ኣብዚ ናይ ሻርክ ኣብቲ ናቶም ምሕደራ ደሸግር ዘሎ ተለኪሞም ይተሓዙ ስለ ዝኾኑ እዮም። ማለት ኣብ ባሕሪ መትሓዚ መግፈፊ ዓሳ ክትጥቀም ከለኻ ነቲ ትደልዮ ዓሳ ጥራሕ ኣይኮነን ድሕዘልካ፣ ንካልኦት እውን ለኪሙ እዩ ድሕዝ። ሕጂ እዚ ባይካች ኢና ንብሎ በቲ ናይ ሳይንቲፊክ ኣዘራርባ ማለት እዩ። ሕጂ ሻርክ ብቐሊሉ እዮም ዝተሓዙ። ነቶም ካልኦት ዓይነት ዓሳ ክትሕዝ ኢልካ ዝዘርጋሕካዮ ሬድቴል ንኣብነት ንቱና ክትሕዝ ኢልካ ዝዘርጋሕካዮ ሬድቴል ብቐሊሉ ሻርክ ኣብኡ ኣትዮም ይተሓዙ እዮም። ዋላ እዘን ጀራፋት ዝበሃላ ካብ ታሕቲ ግሒጠን ዓሳ ድሕዛ እውን ነተን ንበዓል ሽሪምፕ ወይ ነቶም ካልኦት ዓበይቲ ዓሳታት ክሕዙ ኢሎም ዝዘርግሕዎ ናይ ታሕቲ ሬድቴል ብብዝሒ ሻርክ ሒዙ ይመፅእ። ሕጂ ብባይካች ዝተሓዙ ሻርክ ኣዝዮም ብዙሓት እዮም። እዚ እውን ነቲ ምሕደርኦም ብጣዕሚ ኣሸጋሪ ካብ ዝገብሮ ዘሎ ሓደ እዩ። ሕራይ፣ ፅቡቕ ዶክተር ዘከርያ። ስለዚ ሻርክ ኣብ ደረጃ ምፅናት ኣሎ፣ በዚ ክትጠቕሶ ዝፀናሕካ ዝተፈላለዩ ምኽንያታት ማለት እዩ። ስለዚ ሚኒስትሪ ሃብቲ ባሕሪ ናይ ሃገርና ውጥን ምሕደራን ዕቃበን ሻርክ ኣለዎ ዶ? እወ፣ ሕጂ ሚኒስትሪ ሃብቲ ባሕሪ ሓደ ካብቲ ናቱ ዕላማ ነቲ ዘለና ሃብቲ ባሕሪ ብዓቢኡ ናይ ሃብቲ ዓሳ ከዓ ብፍላይ ምዕቃብን ብግቡእ ምጥቃምን እዩ። ሓደ ካብቲ ኣብቲ ኣዋጅ ሰፊሩ ዘሎ ከዓ ነቶም እንጥቀመሎም ሃብቲ ባሕሪ፣ ብሃብቲ ባሕሪ ንረኽቦም ሃብቲ ዓሳ ነናቶም ናይ ውጥን ናይ ማኔጅመንት ፕላን ክገብረሎም ክኽእል ኣለዎ። ስለዚ ዝተፃፈፈ ኣብ መፅናዕቲ ዝተመርኮሰ እንታይ ማኔጅመንት ፕላን ስጋ ሕጂ የብልናን። ናይ ኩሎም ናይ ሻርክ ጥራሕ ዘይኮነስ ናይ መብዛሕቶም። ሕጂ እቲ ሚኒስትሪ ሓበሬታ እንዳኣከበ እዩ ዝርከብ ዘሎ። ኣብ ግብሪ ደስርሖ ዘሎ ሕጂ ሕጋት ኣለዎ፣ ግን ምፅፋፍ ከድልዮ እዩ። ዝያዳ ምፅራይ ከድልዮ ማለት እዩ። ሓደ ካብኦም እዚ ናይ ሻርክ እዩ ማለት እዩ። ሕጂ ኣብ ሻርክ ብፍሉይ ንሻርክ ተባሂሉ ዝቆመ ማኔጅመንት ፕላን የለን። ግን ከምዚ ኣቐዲምና ክንብሎም ዝፀናሕና ሻርክ ብጣዕሚ ኣብ ስግኣት ዘለዉ ዓይነት ሪሶርስ እዮም። ሕጂ ነዚኦም ብፍሉይ ማኔጅመንት ፕላን ክወፅኣሎም ኣሎ። ነዚ ብዝብል ከዓ ቅድሚ 2 ዓመት ኣቢሉ ነዚ ናይ ሻርክ ማኔጅመንት ፕላን ንምድላው ሓደ ፕሮጀክት ዴቨሎፕ ገይሩ ኣሎ ምስ FAO ወይ ከዓ ምስ ናይ ውድብ ሕርሻን ምግብን ብምሽራኽ ነዛ ናይ ማኔጅመንት ፕላን ትዳለዋ ኣላ ማለት እዩ። እቲ ዕላማ ከዓ ከምዚ ክብሎ ዝፀናሕኩ ብዛዕባ እቲ ናይ ሻርክ ተኣፈፍቲ ኮይኖም ዘለዉ ሻርክ ንዓኣቶም ብኸመይ መንገዲ ካብ ምፅናትን ካብ ኣፀቢቕ ካብ ምጉዳልን ነድሕኖም ድብል እዩ እቲ ነታ ቀንዲ ዕላማ ማለት እዩ። ቅድሚ 2 ዓመት እያ ተጀሚራ። ሕጂ ምናልባት ምዝርዛር ተድልዩ ኣብቲ ኣክቲቪቲ ኣብቲ ናታ ንጥፈታት ክንኣቱ ንኽእል ኢና። ሕራይ፣ ስለዚ ብፍላይ ይዳሎ ኣሎ ከም ዝበልካዮ 2 ዓመት ዝወሰደ ፕሮጀክት እዩ። ስለዚ እዚ ብሚኒስትሪ ሃብቲ ባሕሪ ተዳልዩ ዘሎ ውጥን ምሕደራን ዕቃበን ሻርክ እንታይ እንታይ የጠቓልል? ነቲ ዝፀንሐ ስክፍታታት ብኸመይ ክፈትሖ? ሕጂ እዚ ማኔጅመንት ፕላን እቲ ቀንዲ ዕላማ ናቱ ነዞም ብዓለም ደረጃ ብኣህጉር ደረጃ በዚ ናይ IUCN ዝበሃል International Union for Conservation of Nature ንብሎ እዩ። እሱ ነዞም ኩሎም ስነ ህይወታውያን ቁፅሮም እንዳረኣየ ኣስጋእነቶም እንዳረኣየ ኣብ ካታጎራይዝ ዝገብሮም እዩ። ንገሊኦም ብጣዕሚ ኣስጋእቲ ይብሎም፣ ንገሊኦም ናይ ክሳይ ደንፀላልወሎም ዘሎ ዝበሃል ኣለዉ፣ ናይ ኤክስቲንክሽን ሓደጋ ምፅናት ዘለዉ ኢሉ ክሳይ ገይርዎ ኣሎ። ሕጂ ብዙሓት ካብዞም ሻርክ ኣብ ዓለም ዘለዉ ወላ ኣብ ኤርትራ ዘለዉ እውን ኣብዚ ናይ ሓደጋ ናይ ምፅናት ደንፀላልዎም ዘሎ ተባሂሎም እዮም። ስለዚ ሓደ ካብቲ ሚኒስትሪ ተበጊሱሉ ዘሎ ስራሕ ኣብዚ ፕሮጀክት እንታይ እዩ? ሓደ እቶም ዓይነታት ናይ ሻርክ ክንደይ ዓይነት ሻርክ ኣለውና ኣብ ኤርትራ? እዚ ስጋ ሕጂ ኣይተፀንዐን። ብስፒሽስ ደረጃ ምልላይ ከድልየና እዩ ማለት እዩ። ካልኣይ ቁፅሮም ማዕረ ክንደይ ኣለና ድብል ሕጂ እዚ መፅናዕቲ ይግበር ኣሎ። እቲ መፅናዕቲ ተጀሚሩ ኣሎ። ንኣብነት ምስዘን ጀራፋት ዝበሃላ ካብ ታሕቲ ዓሳ ድሕዛ ዓበይቲ ጀላቡ ምስኣተን እንዳወፈሩ ካብኦም ዝተሓዙ ሻርክ እንዳሓዙ ኣይደንቲፋይ ይገብሮም ኣለዉ። ኣብዚ እውን ስጋብ 29 ዝኾኑ ስፒሽስ ናይ ሻርክን ናይ ካልኦት ተመሳሰልቲ ተዛመቶምን ሒዞም ኣለዉ። ሓደ ካብቲ ስራሕ ዝሰርሕዎ ዘለዉ እዚ እዩ ማለት እዩ። ካልኣይ እቲ ማኔጅመንት ፕላን ክዳለው እንተ ኮይኑ ንዕኡ ድምልከት ፕሮቶኮል ኣሎ፣ ንዕኡ ድምልከት ሜቶዶሎጂ ኣሎ። ቤት ሜቶዶሎጂ ተጠቂሞም እቲ ማኔጅመንት ፕላን ናብ ምድላው ጀሚሮሞ ድሮ ኣብ ምዝዛም ገጹ ይቐርብ ኣሎ ማለት እዩ። እሱ ሕጂ እንታይ እዩ ሓደ ካብቲ ቀንዲ ዝግበር እቶም መሻርክቲ ናብዚ ሻርክ ፊሸሪስ መሻርክቲ ዝኾኑ ኣለሊኻ ምስኣቶም ቀጻሊ ምምያጥ ምግባር ማለት እዩ። ሕጂ ስጋ ሕጂ ሰለስተ ወርክሾፓት ተኻይዱ ኣሎ፣ ዓውደ መጽናዕቲ ተገይሩ ኣሎ። እቲ ወርክሾፓት ተገበረ ብዙሓት መሻርክቲ ኣብኡ ይሳተፉ ኣለዉ። ካብ ገፈፍቲ ዓሳ ጀሚርካ ገፈፍቲ ዓሳ ኣለዉ፣ ካብቶም ኮርፖሬሽን ዓሳ ዝበሃሉ ምስኣቶም ኣትዮም ኣለዉ፣ ካብ ሓይሊ ባሕሪ ኣለዉ፣ ሚኒስትሪ ዝተፈላለዩ ጨንፈራት ናይቲ ሚኒስትሪ ተሳቲፎም ኣለዉ፣ ካብ ኮሌጃት እውን ኣብኡ ተሳቲፍና ኣለና ማለት እዩ። ስለዚ እቲ ዝግበር ዘሎ እንታይ እዩ? ብዛዕባ ሻርክ ማኔጅመንት ዝምልከት እቶም ቀንዲ ኣገደስቲ ዝበሃሉ ጉዳያት እንታይ እዮም ኣብ ምልላይ እታ ቀዳመይቲ ወርክሾፕ ተኻይዳ። ብድሕሪኡ እቶም ጉዳያት ምስ ተለለዩ እቶም ከነስተብህለሎም ዘለና ጉዳያት ሓደ ብሓደ ምስ ረኣናዮም ኣብታ ካልኣይ ደረጃ ኣየኖት እዮም ቀንዲ ኣገደስቲ ኢልና ናይ ክልተ መዓልቲ ወርክሾፕ እውን ተኻይዱ። ነዞም ኩሎም መሻርክቲ ዘለዎ ወርክሾፕ ተኻይዱ እተን ቀንዲ ጉዳያት ተራእየን ማለት እዩ። ብድሕሪኡ ነዚኣተን እንተ ደኣ ብግቡእ ክንመሓደር ኮይኑ ናይ ሻርክ ዘለና ጸጋታት ብኸመይ ነዘን ጉዳያት ቀንዲ ኣገደስቲ ዝበሃላ ብኸመይ ማኔጅ ንገብረን ተባሂሉ ናተን ማኔጅመንት ፕላን ወፂኡ ኣሎ። ኢምፕሊመንቴሽን ፕላን ከማን ኣብታ ዝሓለፈ ቅድሚ ሓደ ወርሒ ዝተገይሩ። ሕጂ ኣብዚኣ ናይ መሻርክቲ ተሪፋ ዘላ ቫሊዴሽን ወርክሾፕ ትበሃል እያ። ኩላ እታ ዶኩሜንት ምስ ተወደአት እቲ ኩሉ መሻርክቲ ተኣኪቡ ንምፅዳቕ እዚኣ ተሪፋ ኣላ ማለት እዩ። ካልእ ተሪፉ ዘሎ ምስዞም ናይ ልምዳውያን ገፈፍቲ ዓሳ እንዳኸዱ እቶም ድሕዝዎም ዓይነት ሻርክ እውን የፅንዑ ኣለዉ። ክንደይ ዓይነት ሻርክ እዮም፣ ቁፅሮም ከመይ ይመስል ኢሎም ኣብኡ መፅናዕቲ የካይዱ ኣለዉ ማለት እዩ። ስለዚ እታ መፅናዕቲ ዳርጋ ኣብ ምዝዛም ገፃ እያ ዘላ። ምናልባት ድሕሪ ቁሩብ ኣዋርሕ ትውዳእ ትኸውን እያ። ሕራይ ዶክተር ዘካርያስ፣ ስለዚ ክሳብ ክንደይ ክሕግዝ እዩ ነቲ ዝፀንሐ ኣፍልጦ፣ ድሩት ኣፍልጦ ፀኒሑ ክኸውን ይኽእል እዩ እሞ፣ ስለዚ እዛ ዶኩሜንት ወይ እዛ ናይ ውጥን ምሕደራ ንብላ ዘለና ናይ ሻርክ ክሳብ ክንደይ ክትሕግዝ እያ? እወ፣ ሕጂ እቲ ስግኣት ኣብ ቦትኡ ኣሎ። እዞም ዘለውና ሻርክ ተኣፈፍቲ ምዃኖም ፈሊጥና ኣለና። እቲ ሓበሬታ ግን የብልናን። ግን ስቲል ንጥቀመሎም ኣለና። ሻርክ ይግፈፍ ኣሎ። ክግፈፍ ከሎ ብፕሪኮሽነሪ ኣፕሮች እዮም ዝብልዎ እዞም ናይ FAO፣ ብጥንቃቐ እዩ ዝግፈፍ ዘሎ ማለት እዩ። ግን እቲ ማኔጅመንት ፕላን ምስ ወፅአ እንታይ ክግበር? ሓደ ኮታ ክወፅእ እዩ ማለት ናይ ሻርክ ክንደይ ዝኣክሉ ሻርክ ክተሓዙ ኣለዎም። ሓደ ኣየኖት ዓይነት ሻርክ እዮም ከ ክተሓዙ ዝፍቀድ፣ ኣየናዮም ክተሓዝ ዘይፍቀድ፣ እዚ እውን ኣብቲ ማኔጅመንት ፕላን ክወፅእ እዩ። ድሕሪኡ ነቶም ሻርክ ናይ ሓደጋ ናይ ምፅናት ከየንፀላለዎም ብኸመይ ክንጥቀመሎም ንኽእል ናብ ድብል፣ በየናይ ዓይነት ኣገባብ ናይ ዓሳ ምግፋፍ ክተሓዙ እዮም ድብል ሓደ ካብቲ ማኔጅመንት ፕላን ክሳይ ዝገብሮ እዩ ማለት እዩ። ኣድላዩ እንተ ደኣ ኮይኑ እውን ናይ ሳይዝ ማለት ኣበየናይ ስጋዕ ክንደይ ዝኣክል ዓቐን ዘለዎ ሻርክ እዩ ክተሓዝ። ምክንያቱ ንክራባሕ ዕድል ክትህቦ ክትክእል ኣለካ። ከምቲ ዓንተይ ክብል ዝፀናሕኩ ደንጊዮም ስለ ዝራብሑ ከይተፋረዩ ከለዉ እንተ ትሕዞም ኣለካ ኮንካ ምናልባት ናይ ምፅናት ዝያዳ ተኽእሎታት ስለ ዘሎ እዩ። እዚታት ሕጂ እቲ ማኔጅመንት ሜጀርስ ኢና ንብሎ። እቲ ማኔጅመንት ሜጀርስ ክወፅእ ተስፋ ንገብረሉ ኣለና። ካልእ እንታይ ክገብር? ነቶም ክዕቀቡ ዘለዎም በፍፁም ኣብ ሓደጋ ምፅላው ዘለዉ ንዓቶም ሙሉእ ብሙሉእ ንኸይግፈፉ ክኽልከሉ ስታይ ክግበር እዩ ማለት እዩ። እዚኣ እውን ክሕግዝ ኢልና ንሓስብ። ብዓብኡ ከዓ ምናልባት ምስቲ ናይ ውድብ ሕርሻን ምግብን ድብሎ ሕጋታት በቲ እሱ ኣብኡ ውዕል እትዋት ኢና ንሕና ኣብቲ ናይ FAO ከም ኩለን ካልኦት ሃገራት በቲ ናቱ ንኽንከይድ ክሕግዘና እዩ ማለት እዩ። ናይ ማኔጅመንት ፕላን ሃሊና በቲ ማኔጅመንት ፕላን ናይ ምኻድ ክሕግዘና ተስፋ ንገብር ማለት እዩ። ሕራይ፣ ስለዚ ዶክተር ዘካርያ፣ ሕብረተሰብና ብፍላይ ኣብ ገማግም ባሕሪ ዝርከቡ ከ ኣፍልጦኦም ብዛዕባ እዚ ዓሳ እዚ ንኸዕብዩ እንታይ ክግበር ኣለዎ? ምክንያቱ ዓንተወይ ከም ትብሎ ነበርካ ንሓንቲ ክፋል ናይቲ ዓሳ ተባሂሉ ቆሪፆም ይጉሕፍዎ ኣለዎ ማለት እዩ። ብዋጋ ናይ ስጋ እውን ኣዝዩ ትሑት እዩ እሞ ኢልካ። ስለዚ እቲ ኣፍልጦኦም ከመይ እዩ ንምዕባይ፣ ብፍላይ ነቲ ከምዚ ክንብሎ ዝፀናሕና ናይ ቅድመ መጠንቀቕታ ኣፍልጦኦም ንክዓቢ እንታይ ክግበር ኣለዎ ኢልካ ትሓስብ? ሕጂ ኣነ ነቲ ሕብረተሰብ ኣብ ክልተ መቐልክዎ። እቲ ገሊኡ ሕብረተሰብ ብቐረባ ኣብቲ ዓሳ ምግፋፍን ኣብቲ ገማግም ባሕሪ ዘሎን ዝያዳ ርክብ ዘለዎ ምስዞም ፀጋታት እዚኦም እዮም። ንሳቶም እቶም ድገፍዎም ዘለዉ ገፈፍቲ ዓሳ ማለት እዮም። ናይዚኦም ኣፍልጦ ሕጂ ክዓቢ ክብርኽ ክኽእል ኣለዎ። ምክንያቱ ነታ 5% ጥራሕ ናይቲ ናቱ ሚዛን ትውክል ፊን ንዓኣ ክሕዙ ክብሉ ብምሉእ ዓሳ እንተ ደኣ ከይትጠቀሙ ዝድርብይዎ ኮይኖም ኣብ ብዙሕ ቦታታት ናይ ዓለም ከምኡ እዩ ዝግበር ዘሎ። ሕጂ እታ ፊን ክብርቲ ስለ ዝኾነት ንዓኣ ክብሉ ነቲ ዓሳ ይሕዝዎ እሞ ንዓኣ ቆሪፆም ይድርብይዎ። ከምኡ ዝገብሩ ተባሂሉ ብዙሕ ሓደ ዓቢ ክሳይና ምብኻን እዩ ዝበሃል፣ ነባኽኖ ኣለና ማለት እዩ። ምክንያቱ እቲ ስጋ እውን ኣብ መዓላ ክውዕል ይኽእል እዩ። ምክንያቱ ልክዕ ከምቲ ናይ ካልእ ሻርክ፣ ናይ ካልእ ዓሳ ስጋታት ክብላዕ ይኽእል እዩ። ስለዚ ከምኡ ክገብሩ ከም ደይብሎም እዮም። ሓደ ካብቲ ነቲ ሕብረተሰብ ኣብኡ ዘሎ ክሳ ክገብሮ ዝኽእል። ብካልኣይ ደረጃ ከዓ ኣብቲ ዝጥቀምሉ ሬተ ምናልባት ሻርክ ደየድልዮም እንተ ደኣ ኮይኑ እቲ ምስ ተተሓዘ ቀልጢፎም ክመልስዎ ክኽእሉ ኣለዎም። ምክንያቱ ካብቶም ካልኦት ዓሳታት ብፍሉይ ሻርክ ተታሒዙ ፀኒሑ እንተ ደኣ ተደርብዩ ናይ ምንባር ክእለት ኣለዎ፣ ዕድል ኣለዎ። ምክንያቱ ሻርክ ብባዮሎጂ ክንሪኦ ከለና ኣብ ውሽጦም ስዊም ብላደር ንብሎም ኣሎ፣ ከምዚ ፍሒኛ ድንፋሕ ማለት እዩ። ከምኡ የብሎምን ሻርክ። እቶም ካልኦት ዓሳ ካብ ታሕቲ ምፂእካ እንተ ደኣ ንላዕሊ ኣደይብካዮም ብኡ ብኡ እዮም ዝሞቱ። ሻርክ ግን ናይ ውሽጢ ፍሕኛ ስለ ዘይብሉ ቀልጢፉ ኣይመውትን እዩ፣ ናይ ምንባር ክሳይ ኣሎ። ስለዚ እንተ ደኣ ንሻርክ ከይመደቡ ከም ተለኪሙ ተታሒዙ ሻርክ ቀልጢፎም ክመልስዎ ከም ዘለዎም እታ ካልኣይ ትለበዋ ናብቶም ናይ ገፈፍቲ ዓሳ ትመፅእ ማለት እዩ። ኣብቲ ካልኣይ ሕብረተሰብ እዚ ተጠቃሚ ምናልባት ኣብ ከብሳ ዘሎ ምስቲ ባሕሪ ርክብ ደይብሉ ንዓሳ ከም ክስታይ ዝጥቀመሉ እዩ፣ እዚ ከም መግቢ ዝጥቀመሉ እዩ። ኣብ ኣስመራ ንምሳሌ ይሸየጥ እዩ ሻርክ ኣብ ማርካቶ። ኢንፋክት ብዙሕ ሰብ ይፈትዎ እዩ። ምክንያቱ ሻርክ ካብቶም ካልኦት ዝምረፀሉ ምክንያት እንታይ እዩ? ዓፅሚ የብሉን ብዙሕ። እዚ ከምቲ ዓንተበይ ዝብልኮ እቲ ዓፅሞም ከምዚ ካርቲሌጅ ስለ ዝኾነ ብቐሊሉ እዛ ክኸውን ዝኽእል ነገር ኣይሓንቕን እዩ፣ ብቐሊሉ ክፍለይ ይኽእል እዩ ካብቲ ስጋ እዩ። ብኸምኡ ስለ ዝኾነ ሕጂ ብዙሕ ሰብ ይፈትዎ እዩ። ኢንፋክት ኣብ ማርካቶ ትሪኢኻ ብዙሓት ብፍላይ ኣዴታት እሳተን ዝያዳ ስለ ዝሰርሕኦ ነቲ ስታይ ከምኡ እየን ክመርፃ ትርእየን። ግን እንታይ ፀገም ኣለዎ ሻርክ? እቲ ጣዕሚ ኣብቲ ሻርክ ቁሩብ ናይ ኣሞንያ ዓይነት ጣዕሚ ኣለዎ። እዚ ከዓ ካብቲ ፊዚዮሎጂ ናይቲ ዓሳ ዝመፅእ እዩ። እቲ ፊዚዮሎጂ ናይቲ ዓሳ ኣብ ደሙ ኣሞንያ ኣለዎ ብዙሕ ዓሳ። ስለዚ እቲ ጣዕሚ ናይቲ ኣሞንያ ዩርያ እዩ፣ ኣክቹዋሊ ኣሞንያ ዩርያ እዩ። ናይ ዩርያ ጣዕሚ ስለ ዘለዎ ኣብ ጣዕሚ ቁሩብ ይጎድል እዩ። ስለዚ ነቲ ህዝቢ እንታይ ክብሎ ዘለኹ ሓደ ሻርክ ከምዚ ሚኒስትሪ ሃብቲ ዓሳ እውን ብዝሒ ክሳይ ይገብሩ እዮም፣ ጎስጓሳት ይገብሩ እዮም። ሻርክ ኣብ ዝሰርሕሉ ግዜ ንተወሰነ ግዜ ኣብ ፍሉሕ ማይ ኣትዮም ነቲ ዩርያ ከም ዝወፅእ ገይሮም ዳሕራይ ልክዕ ከምቲ ካልእ ዓሳ ክዳለዉ ይኽእል እዩ። እዚ ሻርክ ክብላዕ ከም ዝኽእል ጥዑም ምዃኑ እዩ ክነግሮ ዝደሊ። ግን ብቐንዱ ነቶም ኣብ ባሕሪ ዝሰርሑ ዘለዉ ገፈፍቲ ዓሳ ግን እቲ ሕጊ ምስ ወፀ፣ ብፍላይ እዚ ናይ ማኔጅመንት ፕላን ምስ ወፀ፣ ነቶም ተኸልኪሎም ዘለዉ ዓይነት ዓሳ፣ ነቶም ኣብ ሓደጋ ናይ ምፅናት ዘንፀላሎም ዘሎ ምስ ተኸልከሉ ክሕዝዎም ከም ዘይብሎም፣ ምናልባት ብተለኪሞም ተታሒዞም ከዓ ቀልጢፎም ክመልስዎም ከም ዘለዎም እዚኣ ከም ለበዋ ክቐርባ ደሊ። ሕራይ ዶክተር ዘከርያ ዓብዱልከሪም፣ ምናልባት ዘይጠቐስናዮ ወይ እውን ክትብሎ እውን ትደሊ ናይ መወዳእታ ዕድል ክበካ። እወ፣ ኣይ ቲንክ ብዛዕባ ሻርክ ብድምልከት እኳ መብዛሕትኡ ተባሂሉ እንድዩ። ምናልባት ኣብዚኣ ዘይተጠቕሰት ዘላ ሻርክ፣ ብዙሕ ግዜ ሻርክ ንሰብ፣ ንሻርክ ከም ሓደ ተጓዳኢ በላዕ ሰብ ገለ ገይሩ እዩ። እዚ ከዓ ምናልባት ካብቲ ንሪኦ ሙቪስ ኣብ ፊልም ብኸምኡ ስለ ዝቕረፅ እዩ። እዚ ግን መብዛሕትኡ ሓቂ ኣይኮነን። እቶም ዝጓድኡ ሻርክ ዓይነታት፣ ዓሌታት ናይ ሻርክ ኣዝዮም ውሑዳት እዮም። እዚኣ ክንፈልጣ ይግባእ። ምክንያቱ መብዛሕቶም ንሰብ ዝጎድኡ ዘይኮነሲ ሰብ ዝጎድኦም እዮም። ከማን ከምዚ ክንብሎ ዝፀናሕናስ ኣብ ሓደጋ ናይ ምፅናት ኣንፀላልይዎም ዘሎስ ብሰንኪ ናይ ሰብ ምግፋፍ እዩ። እዚ ንሕና ንጎድኦም በዝሕ ካብቲ ንሳቶም ዝጎድኡና። ስለዚ ወላ እውን እቲ ኣብ ክሳይ እንተ ርኢናዮ እቲ ሪፖርት ዝኸውን ሰብ ብሻርክ ኣታክ ዝኾነሉ ኣዝዩ ውሑድ እዩ። ፍሉያት ስፔሽስ እዮም። ንሳቶም ከዓ መብዛሕትኡ ግዜ ኣብ ርሕቕ ዝበለ ዕሙቕ ዝበለ ባሕሪ ዝርከቡ እዮም። ብጀካ ኣብ ሓደ ሓደ ቦታታት ተደይ ኮይኑ ኣብ ሃገርና ንኣብነት ጭቡጥ ዝኾነ፣ ብፍላይ ኣብዚ ገማግም ጭቡጥ ዝኾነ ዓሳ ዝበልዖ ብሻርክ ዝበልዖ ክሳይ የለ ማለት እዩ። እዚኣ ሓንቲ ካብአን እያ እታ ክብላ ትደሊ። ካልኣይ ከዓ እቲ ኣብዚ ናይ ምዕቃብ፣ ኣብዚ ዕቃበ ናይ ሻርክ ብጣዕሚ ክንግደስ ከም ዘለና፣ ኩሉ ሰብ ክዋሳኣሉ ከም ዘለዎ። ምክንያቱ ሓደ ስፔሽስ እንተ ጸኒቱ ማለት ክምለስ ኣይክእልን እዩ። ስለዚ ካብ ምጽናት ንኣብነት ሶውፊሽ ዝበሃል ኣሎ ዓይነት ናይ ሻርክ እዚ መጋዝ ዘለዎ ኣብ ኣፉ። እዚ ኣብ ሓደጋ ምጽላው ዘሎ እዩ፣ ዳርጋ የለን ዝበሃል። ኣቐዲሞም ቅድሚ 40 50 ዓመት ብዙሕ ከም ነበረ እዮም እዞም ገፈፍቲ ዓሳ ዝነግሩና። ሕጂ ግን ክንሓትት ከለና የለውን እዮም። ስለዚ ወላ ኣብዚ ክሳይ እውን ኣይመፅን ዘሎ። ሓደ ካብቶም ምናልባት ጸኒቶም ኢልና ንግምቶም ዘለና ዓይነት ዓሳ እዩ ናይ ሻርክ እዚ። ስለዚ እቲ ከነምፅኦ ንኽእል፣ እዚ ከዓ ምስ ጠፍአ ክንመልሶ ኣይንኽእልን ኢና እቲ ስፔሽስ። ስለዚ ኣብዚ ብጣዕሚ ጥንቃቐ ከም ደድልዮ እዩ ደድሊ። እዚኣ ካልኣይቲ ለበዋ እያ ማለት እዩ። ሕራይ፣ ዶክተር ዘከርያ ዓብደልከሪም፣ ተሓጋጋዚ ፕሮፌሰር ኣብ ኮሌጅ ስነ ፍልጠት ማይ ነፍሒ፣ ስለቲ ኣብ ስቱድዮና መፂኻ ዝሃብካና ሰፊሕ ዝርዝራዊ መብርሂ ብስመ ተዓዘብትን ደጊመ የመስግነካ። የቐንየለይ። ባርከ ዝኸበርኩም ተዓዘብቲ፣ ንሎሚ ዘዳለናዮ መደብ ጉዳይ ኣብ ዘተ ተዛዚሙ ኣሎ። ስለምክትታልኩም ነመስግን። ሰላም።